ብዙሕ ዓይነት ኣለዎ። ሕጂ ከዓ ዘምፅእዋ ርእያ ምክሓትናይ ፍንድድ ኢላ መዓንኮራ ከምዝስ በቃ ነታ መዓንኮር እወ ክንዲ ወለ እኮ እዩ ዝኸውን፣ ክንዲዚ ዝኸውን ዕምቡር። ሽዑ ንዓ ኣጉንባሕ ኣቢሎም ፕላስቲክ እኮ እዩ ትርእዮ፣ ከምዚ ዝምጠጥ መሻ ኣሎ ከምኡ እዩ። ሕጂ ትናውያ ተደሊኻ ተኽተብሎ። ኣቲ ትኽ ዝብል ይብሉን በቃ ጉንብሕ ኢላ ከምዚኣ ጥራይ እዚኣ ጥራይ እያ ትመፀኪ። እዚኣ ኣላ ምሽ ካብዛ ሕቆ ጀሚርኪ ስጋብ ኣብዚኣ በቃ ከምዚኣ ኢላ እያ ትመፅእ። እዚኣ ጥራይ እያ። እወ ሕጂ ንሳ ጥራይ ምስ መፀአት ኣብኣ ከም ድሌቶም ይገብሩ እቶም ኣወዳት ማለት እዩ። ግን ናይ በርስ ኮንትሮል ዝበለቶ ኣነ ብሂወተይ ዘጋጠመኒ ክነግረክን ኣብዚኣ ትምህርቲ ንክትኮነክን። ጓለይ ምስ ወለድክዋ እዚ ናይ ውሽጢ ዝኣቱ ኣሎ ምሽ፣ ናይ ውሽጢ ዝኣቱ ኣነ እንኳን ንፔሪደይ ብጣዕሚ ሕማቅ ስለ ዝኾነስ ይሕግዘካ ኢሎም ምሽ ውሽጢ ዝኣቱ ኣሎ። ሕጂ ናይ 10 ዓመት ኣሎ፣ ናይ 7 ዓመት ኣሎ። ተረዲእክን ዶ ሓትነይ? እታ መሪና ትበሃል ኣላ። እንታይ ደኣ ኣታ እንታይ ታብታብ ግበሩ ተባሂበና ኣሎ ዋርኒንግ። ታብታብ ግበሩ እንታይ ደኣ ዋርኒንግ መፂኡ ከ? ንዓይ መፀኒ። ሽዑ እንታይ ትገብሪ ዕምቡበይ? ንዓ ምስ ኣተወለይ ዝገርመኪ ሆርሞን የብሉን ኣየርጉደካን እዩ ተባሂሉ ይገብሮ። ደሓር ኩሉ ግዜ በቃ የሕመኒ ወይ ዝኾነ ነገር ፈሳሲ ገለ መለ ይህሉ ምሽ፣ ሽዑ ገለ ነገር ከም ዝኸውስ ይርድአኒ ኣሎ። ተረዲእኪ? ከይደ ናብታ ሰበይቲ ዘእተወ ናብቲ ሓደ ዶክተር ምስ ከድኩ ኣንታባዮቲክ ይህበኒ። ሽዑ ይገድፈኒ ይጅምር ከዓ። ደሓር ራብዓይ ግዜ ናብታ ሰበይቲ ምስ ከድኩ እቲ በርስ ኮንትሮል ክንዲዚኣ እያ ትኸውን ነይራ። ተረዲእኪ ዕምቡበይ? ወፂኣ ኣብ ዘይከውን ነገር ኣብ ዘይከውን ቦታ ኣብ ማሕፀነይ ለጊባ ምስቲ ናይ ማሕፀነይ ከምዚኣ እንዳበለት ትተነኻኸፍ ነይራ። ብኸምኡ ነቲ ናይ ጨና ኮነ ናይ ነብሰይ እቲ ፈሳሲ ኮነ እቲ ጨንኡን እቲ መልክዑ ዋላ ቀይሩ። ደሓር ምስ ኣውፃእክዎ ኣውፅዮ። ድሕሪኡ ግን ሴንሰቲቭ ትኾኑ ማለት እዩ። ሕጂ ሴንሰቲቭ ምስ ኮኑ መድሃኒት እዩ ዝዝርግዮም። ካብ ክንዲ እቲ መድሃኒት ግን ድሕሪ ፔሪድኪ እዚ ሓፍትነይ ዝበለትኪ ብጄል ኣሎ ብኪኒን ኣሎ ምሽ እቱ ተብልያ ሽዑ ዝወፅእ ትርእዮ ዕምቡብ በስመ ኣብ ወወልድ ወመንፈስ ቅዱስ እዩ። ኣይትሓስብዮን ዋላ ኢኸ። ዋላ ናይ ፔሪድኪ ፅርርግ ኣቢሉ ዘውፀልኪ ምሽ እዚ ኣብ ፔሪድና ምሽ ስጋ ገለ መለ ኣለዎ። ሕጂ እቲ ስጋ ብጥስጥስ ዝበለ ዋላ ኣውፅኦ ዘብሎ። ሕጂ ንሳ ትምህርቲ ክህበክን ኢለ እየ በርስ ኮንትሮል ክትጥቀማ ከለኽን። ርስሓት እኮ ንሱ ላላ ዓይነይ ንሱ እኮ ዝተዘረገ ደም እዩ። እቲ ዝተዘረገ ደም ረሳሕ እዩ ንሱ ርስሓት እዩ ዘውፃልካ። እዋ ንሱ እኮ ዝብለክ ዘለኹ ሓትነይ ሕጂ ሓደ ሓደ ግን ኣይርድአንን። ሕጂ ዕምቡብ ተስላ እዛ ተርእየና ዝፀናሕኺ ድያ ከምኡ ትገብረልካ? ኖ ኖ፣ እታ ዓንተይ ዘርኣኹ ፃዕዳ። ኖ፣ መድሃኒትም እዚኣ ከምኡ ትገብረልኪ እያ። እቲ ጅንሲ እሳ መሊኡ ድዩ በቃ ኣይትውዳእን። ኖ፣ ፅንሒ እሞ ዕምቡብ እንታይ ትብል ነርኪ ቀደም መስለኪ? ሰብኣይሲ እንታይ እሞ ምስ ሰብኣይ ሕጂ ሓትነይ ትብለኪ ነይራ። ናይቲ ሰብኣይ ዋላሲ ደሓር ዝተምሃርኮ እንታይ መስለኩም? እቲ ሰብኣይ ዝሕፀበሉ ዝነበረ ሳሙና ዋላ ንባዕሉሲ ነቲ ናተይ ኦፍ ይገብሮ። ተረዲእኪ ዶ? ንሱ ዝጥቀመሉ ነብሱ ዝሕፀበሉ ዋላ ዝጥቀመሉ ሳሙናሲ ናብ ውሽጠይ ስለ ዝኣቱ ዘሎ ንሱሲ ነቲ ናተይ ነገርሲ ከበላሽዎ ይክእል። ነቲ ባላንስ pH ባላንስ እዩ ዝበሃል። ተረዲእኪ ዶ? ነቲ pH ባላንስ ናትናስ የበላሽዎ። ሰብኣይኪ ዋላ ዝጥቀመሉ ማለት ብዘይ ኮንዶም እንድሕር ትድቅስ ኮይንኪ ምስ ሰብኣይኪሲ እቲ ነብሱ ዝሕፀበሉ ሳሙና ዋላሲ ንዓኽሲ ፅቡቅ ኣይከውንን ይበሃል። ሽዑ እቲ pH ባላንስ ናትኪ ኦፍ ይኸውን። ሕጂ ናተይ ምስ ሰብኣይ ከለኹ ማለት እዩ ተረዲእኪ ሳሙና ዋላ ኣቀይረ እየ ነይረ ቢኮዝ ንናተይ ሲ ድሕሪ እቲ ናይ በርስ ኮንትሮል ሴንሰቲቭ ትኾኒ ማለት እዩ። ብትግርኛ ከዓ ተዛረብዮ፣ ትግርኛ እንዳሓወስኪ። ሕጂ pH ባላንስ ማለት እቲ ባላንስ እንታይ ዝበሃል ሓንቲ ናይ ብትግርኛ? ማዕረ ክገብሮ ነቲ እቲ ማዕረ ናይ ውሽጢ ጨና ባላንስ። ምምዕርራይ ድዩ ዝበሃል? ምምዕርራይ ማዕረ ድዩ? ምምዕርራይ የተዓራርየልኪ። ሕጂ ንሶም ትብልዮ ዝነበረ እዘን ኣዴታትና ደኣ ከመይ ኢለን ደኣ ይኸዳ ነይረን ማለት እቲ? እሰን ደኣ እሞ ናቹራል እንድየን ብእምኒ ገይረን። ጡሽ ኣሎ እንድዩ። እንታይ ትብላ ኣላ? ጡሽ እኮ ሕጂ ኣነ ኢትዮጵያ ከይደ ጡሽ ምስ ገበርኩ ሲ ዋዛ ንብረተይ ናብ ቋንጣ ተቐይራ እምበሪ ውሽጢ ግን ፅሩይ ነይሩ። በቃ ፍኹስ እዩ ዝብለካ ዝኾነ ነገር ተረዲእካ? ቋንጣ ትቕየር ድያ? ቋንጣ ተቐይራ እንድያ ሓንቲ ናይ ስቕ ቋንጣ ከምዚ ኢለ ከምዚኣ ኮይና ነይራ። ጥንክር ኢላ ኣላ። ሕንኩሽ ትብል። ብክልተ ፈርኔሎ እየን ኣእትየና ናይ ሓትነይ። ብክልተ ፈርኔሎ ኣእትየና ኦሲ ኮቦርታ ከዓ ብላዕሊ መዓት እየን ዝገብራልካ። ዋ ሕጂ ሲ ናይ ኣዴታትና ከዓ ስለ ዝጠብስኣ ዝነበረት ሲ ጨና የብልሃን። ተረዲእኪ ዶ? ጓል 21 ናብ 22 እንዳኸድኩ ከለኹ። እሞ ደሓን ዲኺ ከማን ነርኪ? ጋዝ ናይዚ ዓዲ እንዲ እሞ ፀገም ናተይ ብኸለኹ ተረድእኒ። ኦኬ፣ ኣነስ ዕምቡበይ ሸይጣን ኣይስማዕ ይመልኣለይ። ውይ በስመ ኣብ፣ ኣነስ ሕማቕ ኣጋጢምኒ ዘይፈልጥ ብውላደይ ትፈልጢ ዲኺ? ምክሐ ደኣ ከይመስለኪ እምበረይ ክሳብ እዛ ሕጂ ሰዓት እዚኣሲ ኣነሲ ጓል 16 ዓመት ከለኹ እየ ጠኒሰ። ረዲእኽኒ? ልዕሊ ዕድመስ ኣይኮንኩን፣ ትሕቲ ዕድመ እየ ጠኒሰ ኣነ። ፋሚሊ እዮም ዝኣልዩኒ ነይሮም፣ ሽወደናውያን ማለት እዩ። ሽወደን ከለኹ ምስ ፋሚሊ ከለኹ እየ ኣነ ሓሪሰ። ምስ ሓረስኩ እዮም ንዓይ ገዛ ሂቦምኒ ሽዑ ማለት ትሕቲ ዕድመ ስለ ዝነበርኩ። እዚ ኩሉ ትሕቲ ዕድመ ከለኹ ወሊደ፣ ሽግር ዝበሃል መፂኒ ይፈልጥ። ሽግር ትፈልጢ ዲኺ? እሞ ናተይ ሶሪ እሞ ካብ ሰለስተ ትብሉ ዘለኹም መጀመርያ ካብ ሰለስተ የወለድኩን መጀመርያ ተረዲኹምኒ? ንዓይ ይብለኩም ኣለኹ። ፊልመ ሶሪ ናተይ ኣነ ኣይ ጉዳይን እየ፣ ፀገም ዝበሃል የብሉን። ካብ ሰለስተ ወላ ይኹን ግን ኣነ ብለኩም ኣለኹ ካብ ሰለስተ ይወለድኩን መጀመርያ። ካብ ሰለስተ ወሊዳ፣ ካብ ኣርባዕተ ወሊዳ፣ ካብ ሓሙሽተ ወሊዳ። ጽንሒ ናተይ። ኣነ ካብ ክልተ እየ ወሊደ። ኣነ ከዓ ክሽርሙጥ ክኽልብ ኢለ ኣይኮንኩን ወሊደ። ክሽርሙጥ ክኽልብ ኢለ ተዝኸውን ነይረ ዝወለዳ። ሓቂ። ገረፍ እዮም ሕጂ። ስለዚ ንዓይ ከምኡ ተበልኩም ነው ንዓንቲ። ኣታ ኣነ ካብ ካልኣይ ደገምኩን እምበር ኮይነ ካብ ክልተ ከወሊዳ ምተባሃልኩ። ስለ ደይ ደገምኩ ኮይነ እምበር። ሕጂ ክወልድ ተኮይነ ካብ ካልእ ክወልድ። ካብ ናይጀርያ ዶ ክወልድ መስለኪ? ሓስበሉ ዶ ትዕምቢ? ክወልድ እያ፣ ክወልድ እያ። ስቕ ኢለ ዓንተይ ትዛረብ ነይረ። ጣዒስኒ ተዛረብኩ ዓንተይ። እዚ ህዝቢ እኮኒ ዓንቢ ብላዕሊ ተኾንካሉ፣ ተፀረፍካዮ፣ ተሕሰርካዮ እዩ ዘኽብረካ። ትፈልጢ ኢኺ ምሽ? ሕጂ እንታይ ገደሰኪ ነዚኦም ኤክስፕሌን ትገብርሎም? ንመን ኢኻ ኤክስፕሌን ኖ፣ ትገብር? እንታይስ፣ ፊልማ ትሽርሙጥ ሰብ ኣይትጠንስን እያ። መጀመርያ ትፈልጢ ኢኺ ንስኺ። ዋ፣ ና ማለትኪ ሕጂ ሲ ኣነ ሽርሙጥ ኣይጠንስን ማለትኪ ድዩ? ኖ፣ ኖ። ምኽንያቱ ናተይ እዚኣ ኖ፣ ኖ። እዋይ፣ ፊልመይ፣ ናስ ኣይፍኒ ተበልኩ ሽርሙጥ ማለትኪ ድዩ? ኣኽ ወይ ኣነ። ኖ፣ ኖ፣ ፊልመይ ጽንሕ ነግረኪ። ኣንቲ ፊልመ ናተይ ግደፍኒ እንዶ ጃይነኪ። ገራትለይ ጠንሰ ተበልኩዋስ ሽርሙጥ ኮንኪ ኺላትኒ። ኣነ ፊልመይ ናተይ፣ ምኽንያቱ ሲ ንኣብነት ንስኺ ሲ መከላኸሊ ጌርክሲ ተረዲኽኒ ክትወልዲ ደለኺ ንኬፋት ትብሊ ኣለኺ፣ ምሽ ዶ? ኣነ እሞ ደይጥቀም ዕምቡበይ። ናይ 3 ወርሒ ኣሎ። እወ፣ መርፈ ከዓ ናይ 3 ወርሒ። ኣብዚ ከዓ ዝልፈጥ ከዓ ናይ ወርሒ ድዩ ኣሎ? እወ፣ እሱ ከዓ ኣሎ። ልዕሉ ካልእ ኣሎ ድዩ? በቃ እሱ ይፈተንኩወን ኣርባዕተ ፈቲነ። እተን ኣርባዕተ ከዓ ሙሉእ ኣይኮንኩን ዝጸኒሕ፣ የውፅኦ እየ ነይረ። ንኣብነት እታ ናይ ኢድ ናይ 3 ዓመት እንከላ ኣብ ዓመት ኣውፅአያ። ተረዲእኽኒ? ኩሉ ይኮንኩን ዝውድኦ ነይረ፣ ይፍትኖ እየ ነይረ። ኩሉ ምዃን ምስ ኣበየኒ ገዲፈዮ ሽዑ። ኩሉ ሲ እቲ ከኒና ይርስዖ። እቲ ናይ ማህፀን ናይ፣ እዚ ክስታይ ፀገም ገይርለይ ነይሩ። ፔረድ ኣጥፊእዎ ነይሩ ን5 ዓመት። ሕጂ ብኸምኡ ኩሉ ነገር ምስማዕ ምስ ኣበየኒ ገዲፈዮ፣ ኩሉ ገዲፈዮ። ሕጂ በቃ እውይ ትፈልጢ ዲኺ ይድቅስ ከማነይ ከም ሕሱም ይድቅስ። ናቹራል ይበልዕ፣ ማይ ይሰቲ ብዙሕ፣ ጅመ ይኸይድ፣ ሰላም በቃ ረኺበ ንዑ ምስ ገደፍኮ፣ ኩሉ መድሃኒት ምጥቃም ምስ ገደፍኮ፣ እዚ ናይ ጥንሲ ሰላም ረኺበ፣ ሰላም። ፔረደይ ኣብ ስሩዕ መጸኒ። ቀደም ቅድሚ ምውላደይ ዝመጸኒ ዝነበረ ሰለስተ መዓልቲ እየ ናተይ ፔረድ፣ ሰለስተ መዓልቲ ከኣ መጸኒ ኣሎ። ጽፉፋት። እሞ ኣይትዛረኒ ኢኺ፣ ሕስው ኣቢልኪ ኢኺ ኣብዚ ተራስንና ዘለኺ። ይዘውር፣ እንታይ ደይለኪ? ኣብ ደገ እኮ ኢለኪ፣ እታ ዕምብበይ ትርዳእኒ። ኣብ ደገ ምጻዮ ኢኻ ትብሎ። እንተዘይኮይኑ እንድሕር ደይትፈልጦ ኮንካ ከኣኒ ኣለዉ እንደ እዚኣ እንዳ ይህርማነ ድየን? እንታይ እቲ? ኣይ፣ ተወዲአን እዚአን እንዳ ሰለስተ ደሪፈን መዓት እኳ እዩ ነይሩ፣ ካርቶን ምሉእ በቃ። እንታይ እዩ ናተይ? ኣይ፣ ፈሲ ሰዓል። ኒና ዶ ክትወስዲ? እወ፣ ፈሲ ሰዓል ይዕምብሎ። እሱ ኣሎ በዝጉድ። ሰለስተ ተሪፈን። ኣኽ፣ ዋይ፣ ሎምስ ተወዲአን። እዚአን ኣለዋ፣ ተረዲእኽኒ? ዕምቡብ ዘይትፈልጦ ተኾንካ ከዓ እዚአን ኣለዋ፣ ኣብኣ ጌርካ ጣዕ፣ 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 ጣዕ ኣቢልካ ውድእ። እዋይ። ኣብዚ ዓዲ ኣብ ኣንደሬጅ ኮለና ናተይ። በቃ ብስነ ስርዓት ኣብ ትምህርቲ ውሰዳ በቃ ንበሃል ነርና። ሰላም፣ እዚ እኮ ዕምቡበይ፣ እዚ እኮ ንጥዕናኻ ሓለዋ እኳ እዩ። እዚ እኮ ሕማቕ ኣይኮነን። ንሕና ኤርትራውያን ኢና ሕማቕ ጌርና ንሓስቦ እምበር፣ እዚ እኮ እቲ ንህይወትካ ድሕነት እኮ እዩ። እዚ እኮ ድሕነት በቃ የድሕኑኻ ኣለዉ ህይወትካ ማለት እዩ ካብ ሕማቕ። ይቕዳድ እዩ ምሽ ዶ? ከርእየኪ ዶ ከመይ ጌርካ ኣቱ ኣብ ክስታይ ገይረ ኣብ ከምዚ ዝኾነ ነገር እንታይ ኣሎ እስኪ? እንታይ ኣሎ ነዚ ገዛ ሓንቲ ከ የብለይ። ዲልዶ ገለ እንደ ዘይጥቀም ኮይነ፣ ዲልዶ ገለ ጥቀሚ ዲኺ? እ? ዲልዶ። እንታይ ዲልዶ ናተይ? ናይ ኣማዞን። ብኣብን ወልድን መንፈስ ቅዱስን ኣታ ኣምላኽ ኣቦይ መዓረይ። ፊልማ ናተይ። ኣቤት። እንታይ ኣጋጢምኒ ክነግረኩ ዶ? ፈይሽል ተቐይራ መንግስተ ሰማይ የዋርሳ ብሓደጋ መይታ ካብዛ ዓለም፣ ተረዲሃኒ? ሕጂ የዋርሳ። 700፣ ኖ ኖ፣ 450 እንዲ 400 ይመፀኒ ኣብዚ ገዛ። ኣነ ኸ እንታይ ኣዚዘ ደኣ ሕጂ ይብል እቲ ናተይ ኣድረሰይ ስም ናይ እቲ እንታይ ዝበሃል እቲ ኢሜይል ከዓ የብለይን ናይ ሲስተረይ ናይዛ ንእሽተይ፣ ተረዲኽኒ? ናታ ዋ እሞ እዚኣ ደኣ እሞ ንሳ ኣዚዛቶ ካብ ውሽዶ ገለ ዶ ይእዝዝ፣ እዚ ናይ ገዛኻ ኣድረስ ሃብኒ ትብለኒ ነይራ ኢለ ኣነ ከዓነይ ክስታይ ይገብሮ ድሕሪ ሽዑ።